ክርስቲያን ብሉፌስ ብጣዕሚ ኣትፈትዎ ብጣዕሚ ኣተፍቅሮ ንሱ ግን ንጥቕሙ ክብል እዩ ዝቐርባ ወይ ከዓኒ ንጥቕሙ ከም ዝደልያ እዩ ዝግለጽ ካብ ሓቂ ብሉፌስ ንረብ ሓይሉ ወይ ከዓኒ ንህቡብነት ኢሉ ዘይገብሮ ነገር የለን ሰላም ንዓኹም ሰብ ሕቁን ቀረባን ተኸታተልቲ ናይ ጎሽሻይ ቲፕ ከመይ ትሉ እምባርካስ ንሎም መዓልቲ ሒዘልኩም መጽእ ዘለኹ ብዛዕባ ናይ ብሉፌስ ታሪኽ ህይወት እሕጥር ኣቢለ ኣምጽኤልኩም ኣለኹ ብተወሳኺ ከዓ ብዛዕባ ምስኡ ዝነበረት ኣፍቃሪቱ ብዛዕባ ክርስቲያን ሮካ ብዛዕባ ናይ ክልቲኦም ቶክሲክ ሪሌሽንሺፕ ከዓ እሕጥር ኣቢለ ጽሙቕ ኣቢለ ሒዘልኩም መጽእ ኣለኹ ክሳዕ መወዳእታ ምሳይ ክትጸንሑ ብኽብሪ ዕድመኩም ቅድሚኡ ግን ሓደ ነገር ከብለኩም ይደሊ ካብ ድሕሪ ሕጂ መዓልታዊ ብዝተኻእለኒ መጠን ሓድሽ ቪድዮ እንዳሰርሕኩ ክዝርግሓልኩም እየ ንስኹም ከዓ ናይ ዘለኩም ላይክን ሳብስክራይብ ምግባር ኣይትሕመቑ ኢኹም ብተወሳኺ ከዓ ሼር ግበሩ ኢኹም ናብቲ መደብ እቲ ብናይ መድረኽ ሽሙ ብሉፌስ ተባሂሉ ዝፍለጥ ራፐር ትኽክለኛ ሽሙ ጆናታን ጃማል ፖርተር ይበሃል ዝተወለደሉ ድማ ብዕለት 20 ጥሪ ኣብ 1997 ዓመተ ምህረት ኣብ ሎስ አንጀለስ ካሊፎርኒያ ኣሜሪካ እዩ ተወሊዱ ግዜ ንእስነቱ ከዓ ኣብታ ሓያል ምንቅስቓስ ዘለዎ ከባቢታት ካሊፎርኒያ ይሕሊፎ ዝበዝሐ ዕድመ ንእስነቱ ኣብ ሜድ ሲቲ ሎስ አንጀለስ ይሕሊፎ ቅድሚኡን ምሰድኡ ኣብ ኦክላንድ ግዒዙ ነይሩ ነገር ግን ኣይጸንሐን ኣብ መወዳእታ ናብ ሳን ፍራንዶ ተመሊሱ ከዓ ምሰብኡ ይነብር ነይሩ ኣቦኡን ኣዲኡን ተፋትሖም ስለ ዝነበሩ ፍሉጥ መንበሪ ኣይነበሮን ሓንሳእ ምሰድኡ ሓንሳእ ምሰብኡ እንዳበለ ዝነብር ነይሩ በዚ ምኽንያት ከዓ ሓንሳእ ምሰብኡ ሓንሳእ ምሰድኡ እንዳበለ ዝሕልፎ ዝነበረ ግዜ ንእስነቱ ከዓ ንናይ ጎደና ህይወት ወይ ከዓ ንናይ ጋንግ ህይወት ኣቃሊዕዎ እዩ ብሉፌስ ኣብ ሎስ አንጀለስ ዝርከቡ ስኩልያርድ ክሪፕስ ዝበሃሉ ጋንግ ሜምበር ኣባሎም ምዃኑ ብግልጽ ባዕሉ ተዛሪቡ እዩ በተወሳኺ እውን ብዙሕ ግዜ ብዛዕባ ዞም ናቱ ጋንግ ሜምበር ይደርፍ እዩ ኣብ ራፓቱ ብዛዕባኦም ይጥቀም ኣስማቶም የልዕል እዩ እዚ ዝተዛረቦ ድማ ኣብ ደርፍታቱን ከምኡ እውን ኣብ ህዝባዊ ምስሉ ጽልዋ ይሕዲሩሉ እዩ ብሉፌስ ኣብ ስፖርት ብፍላይ ድማ ኣብ ሃንድቦል ናይ ብሓቂ ሓያል ተብዎ ነይሩ እዩ ከምኡ እውን ኣብ ብዙሕ ቤት ትምህርቲ ተጻዊቱ እዩ ኣብ መወዳእታ ድማ ኣብ ቤት ትምህርቲ ኣለርታ ዝበሃል ተጸንቢሩ ምስኦም ክጻወት ጀሚሩ ኣብኡ ከዓ ከም መራሒ ጋንታ ናይ ሃንድቦል ኮይኑ ብሉፌስ ነዊሕ ቁመትን ቅልጣፍን ከምኡ እውን ናይ ምድርባይ ክእለት ስለ ዝነበሮ ኣብ ቤት ትምህርቲ መሪሑ ሻምፒዮን ሊግ ክዓትር ኪኢሉ እዩ በቲ ግዜ እውን ብክእለቱ ተፈላጢ ኮይኑ ነይሩ እዩ ድሕሪ ናይ ካልኣይ ደረጃ ትምህርቲ ከዓ ብሉፌስ ናይ ኩዕሶ ስኮላርሽፕ መጺሉ ናብ ሰሜን ኮሎራይና ኣብ ዝርከብ ናብ ሓደ ዩኒቨርሲቲ ይኸይድ ኣብኡ ድማ ላይፍ ኮሌጅ ስለ ዘይሰለጦ ንቁርባ ዋርሕ ጥራሕዩ ኣብኡ ጸኒሑ ድሕሪ ቁርብ ጻንሖት ከዓ ላይፍ ኮሌጅ ንዕኡ ከም ዘይከውን ስለ ዝተዓዘበ ትኺሉ ናብ ሙዚቃ ገስጊሱ ብሉፌስ ካብ ካልኦት ስነ-ጥበባውያን ወይ ከዓኒ ካብ ካልኦት ራፐራት ፍልይ ዘብሎ እንታይ ቅዲ ራፕ ወይ ከዓኒ ስታይል ናይ ራፕ እሱ ዝጥቀመሉ ዓይነት ራፕ ዝበዝሐ ግጥምታት ናይ ደርፉ መስሓቅ ሚም ወይ ከዓኒ ላግጽ ገለመለ ዝሓዘ እዩ ብሉፌስ ማለት ኣቓልቦ ሰባት ንምስሓብ ዘይገብሮ ዘይብሉ ዓይነት ሰብ ኩሉ ነገር ክገብር ይኽእል ኣቓልቦ ሰባት ንምስሓብ ማለት እዩ ንብሉፌስ ከዓ ሓደ ካብቲ ኣዛራቢ ዝገብሮ ከዓ ብጎኒ ገጹ ዘላ ሓንቲ ናይ ቤንጃሚን ምስሊ ውቃጦ እያ ብተወሳኺ ከዓ ኣብ ዝተፈላለዩ ደርፍታቱ ከዓ ናይ ክሪፕ ጋንግ ሜምበር ምዃኑ ከዓ ጽቡቕ ገይሩ እዩ ዝጠቅስ ከምኡውን ብሉፌስ ብዙሕ ግዜ ኣብ ናይ ሕጊ ጸገማት ይኣትዩ ብዙሕ ግዜ እዩ ኣብ ዝተፈላለዩ ገበናት ዝሳተፍ ብሉፌስ ሓደ ካብቲ ዝፍለጠሉ ባህሪኡ ተባእሳይ ምዃኑ እዩ ኣብ ኢንተርኔት ከድኩም ብሉፌስ ፋይት ኢልኩም ሰርች እንተደኣገርኩም ብጣዕሚ ብዙሕ ቪድዮታት ንሱ ኣብ ጎደናታት ኣብ ዝተፈላለዩ ፓብሊክ ቦታታት ከምኡውን ኣብ ስቱድዮ ምስ ሰባት እንዳተባእሰ ከሎ ዘርኢ ብጣዕሚ ብዙሕ ቪድዮታት ክመጸልኩም እዩ እሱ ዝበኣሶ ምስ ካልኦት ራፐራት ምስ ኣድነቕቱ ምስ ኣፍቃሪቱ ክርስቲያን ሮክ ኣብ ሪያሊቲ ሾው ናብቲ ናቱ መደብ ዝቐርቡ ሰባትን ምስ ዝተፈላለዩ ሰባት እዩ ዝበኣስ በዚ ጠባዩ ዝኸኣ ኩሉ ግዜ ኣዛራቢ እዩ ብዙሕ ሰብ ንብሉፌስ ዝፈልጦ ምስ ናይ ክርስቲያን ሮክ ዝገብሮ በኣስን ዕገርግርን እዩ ኣነ ንባዕለይ ብደርፍታቱ ዘይኮነ በቲ ቶክሲክ ዝኾነ ናይ ክልቲኦም ሪሌሽን እየ ዝፈልጦ ቅድሚኡ ግን ብዛዕባ ክልቲኦም ኣሕፅራ ብለክ ነግረኩም ክርስቲያን ሮክ ማለት ራፐርን ከምኡውን ሪያሊቲ ስታርን ከምኡውን ኣትሌትን እያ ብዓብኡ ከዓ ምስ ብሉፌስ ዝነበራ ርክብ ኣፈሚስዋ እዩ ናይ ክልቲኦም ሪሌሽን ሰላማዊ ኣይኮነን ብጣዕሚ መርዛም ዝኾነ ቶክሲክ ዝኾነ ሪሌሽን እዩ መጀመርታ ክልቲኦም ብኸመይ ተረኺቦም ዝብል ይሕቶ ዝለዓል ክልቲኦም ዝተረኸብሉ ኣብ 2020 ዓመተ ምህረት ኮይኑ ኣብ ብሉፌስ ኣብ ገዝኡ ዘዳለዎ ብሉ ገርልስ ክለብ ዝብል ሪያሊቲ ሾው ክትወዳደር ኢላ ምስ መፀት ኣብኦም ተላልዮም በቲ ዘለዋ ደፋራት ተሓሳስባ ምስ ካልኦት ደቂ ኣንስትዮ ከዓ ንኽትበኣስ ድልውቲ ብምዃና
ፍሊት ኮይና ስለዝተረኣየቶን ብሉፌስ ኣይፀንሑን ርክብ ይጅምሩ ነገር ግን ፍቅሮም ቀልጢፍኡ ናብ ባእስን ዕግርግርን ተቐይሮ ናይ ክርስቲያን ሮክ ምስ ብሉፌስ ዘለዋ ፍቅሪ ዲና ክንብሎ ጽላለ እንድዒ ብዝኾነ ግን ድሕሪ ግዜ ናይ ብሉፌስ ምስሊ ኣብ ክሳዳ ትውቀጦ ንሱ ጥራሕ ከይመስለኩም ከዓ ኣይፀንሐትን ከዓ ናይ ብሉፌስ ስም ኮነ ምስሊ ኣብ ዝተፈላለየ ኣካላት እያ ተወቂጣቶ ድሕሪ ግዜ ከዓ ገለ ግዜ ምስ ተባእሱ ከዓ ነታ ኣብ ክሳዳ ዝነበረት ናቱ ምስሊ ናብ ፍዮር ይቀይራታ እታ ናብ ፍዮር ዝቀየረታ ናቱ ምስሊ ወነታ ወቃጦ ምስ ቀየረታ ብዙሕ ሰብ መጉስዋ ብዙሕ ሰብ ይንኢድዋ ጽቡቕ ውሳኔ ከም ዝወሰነትዮም ብዙሓት ሰባት ብኢንተርኔት ገሊጾምላ ነገር ግን ናይ ክርስቲያን ሮክ ሙሉእነት የብሉን በቃ ኣፍቂራቶ ዲያ ወላስ ተጸሊላ እንድዒ ብዝኾነ ጊና እቲ ናይ ሰባት መጎስ ከይተወድእ ከሎ ከም ብሓድሽ ከዓ መሊሳ ብጎኒ ገጻ ናይ ብሉፌስ ምስሊ ተወቀጦ በዚ ተግባራታ ዝኸዓ ብጣዕሚ ብዙሓት ሰባት የመቑሶማ ገለገለ ሰባት ውን ከምዚ ናይ ሳይኮሎጂ ሽግር ስለዘለዋ ናይ ሳይካትሪስት ሓገዝ ከም ዘድልዮም ገሊጾም እዚ ፍቅሪ ዘይኮነ ጽላለ ክብልኦም ገሊጾም ሓቆም እዚ ፍቅሪ ይኮነን ጽላለ እዩ እቲ ዝገርም ነገር ከዓ ክርስቲያን ሮክ ኣብ ናይ ብሉፌስ ዘቕርቦ ብሉ ገርልስ ክለብ ዝብል ኣብኡ ምስ ሓንቲ ኣብኡ ዝቐረበት ሰበይቲ ምስ ሓንቲ ሰበይቲ ትበኣስ ኣብ ትበኣስ እቲ ከዓ እታ ሰበይቲ ማለት ኣብቲ ሪያሊቲ ሾው ንክርስቲያን ሮክ ብጨጉራ ሒዛ ናብ መንደቕ ተጋጭዋ ናብ መንደቕ ምስ እናጓዓተ ከዓ ናይ ቅድሚት ስና ናይ ክርስቲያን ሮክ ትስበር ወይ ከዓ ስና ትስእን ነገር ግን ክርስቲያን ሮክ ስና ምስ ተሰብረት ስና ምስ ሰኣነት ተጓይያ ናብ ሆስፒታል ናብ ሓኪም ስኒ ኣይከደትን ስቕዒላ ብተወሳኺ እውን ከይሓፈረት ከይተሰከፈት ከዓ ነታ ጓህማም ስና ነታ ዝተሰብረት ስና ሒዛ ኣብ ዝተፈላለዩ ኢንተርቪው እንዳኸደት ተርኢ ነይራ ድሕሪ ግዜ ግን ኣብ መወዳእታ ኬዳ ናብ ሓኪም ስኒ ኬዳ ነታ ስና ኣስሪሓታ ኣምሊኣታ ነይራ እቲ ዝገርም ነገር ከዓ ነታ ስና ዘምልኣታ እታ ጻዕዳ ስኒ ኣብ ቅድሚት ዘምልኣታ ጻዕዳ ብጻዕዳ ዘይኮነ ኣብ ልዕሊታ ስኒ ናይ ብሉፌስ ስእሊ ፕሪንት ዝተገብረ ወሲኻትላ ነይራ ንሳ ነቲ ነገር ዝሓሰበቶ ከም መግለጽ ፍቅራ ተሓሲባ ቆም ጌራቶ ንሳ ኣፍቅራ ማዕረኽ እንደይ እምንቲ ምዃና ንብሉፌስ ማዕረኽ እንደይ ከም ተፍቅሮ ከም መግለጽ ሓሲባቶ ነይራ ነገር ግን ብዙሓት ሰባት በዚ ነገር ዚ ወቂሶም እዮም ጸሪፎም እዮም ንሱ ጥራሕ ዘይኮነ ብሉፌስ ንባዕሉ በቲ ዝገበረቶ ተላጊጸላ እዩ ድሕሪ ግዜ ከዓ ብሉፌስ ንክርስቲያን ሮክ ከም ዘይፈትዋ ከም ዘያፍቅራ ምስ ገለጸ ከዓ ነታ ኣብስና ዝነበረት ምስሊ ኣልያታ በተደጋጋሙን ክልቲኦም ብዙሕ ግዜ ኣብ ቅድሚ ህዝቢ ይባእሱ ነይሮም ኣብ ጽርግያታት ኣብ ሆቴላት ኣብ ስቱዲዮታት ብዝኸድዎ እዮም ዝባእሱ ነይሮም ኣብ ኢንተርኔት ኬድኩም ሰርች እንተዳገርኩም ብሉፌስን ክርስቲያን ሮክ ፋይት ኢልኩም ተዳ ሰርች ተገርኩም ብጣዕሚ ብዙሕ ክልቲኦም ኣብ ንሓድሕዶም እንዳተጨፋጨፉ እንዳተረጋገጹ ከሎ ብጣዕሚ ብዙሕ ቪድዮ ክመጸልኩም በተወሳኺ እውን ከምኡውን ማለት እዩ ክሬዚ ኢን ላቭ ዝብል ኣብ መደብ ዜውስ ኔትወርክ ተዋሲኦም ነይሮም ኣብቲ ተዋስኦ ከዓ ኩሉ ግዜኦም ዝባእሱ ነይሮም እቲ ዘቕርቦ ዝነበሩ መደብ ንብዙሓት ሰብ ዘዘናግዕ እንኳን ተነበረ ንገለገለ ሰባት ግን ኣሰካፊ ነይሩ እቲ ኣሰካፊ ዝገበሮ ከዓ እንታዩ እዚ ነገር እዚ ከም ቶክሲክ ሪሌሽንሺፕ ስለዝኾነ ንካልእ ወለዶ ዘባላሽ ወይ ከዓኒ ሕማቕ ኣብነት ምዃኑ እዮም ዝገልጽዎ ካብ ቀፂሉ ከዓ ኣብ 2023 ዓመተ ምህረት ክርስቲያን ሮክ ትጠንስ እቲ ጥንስናታ ከዓ ብጣዕሚ ኣዛራቢ ነይሩ ምጥናሳ ዘይኮነ ኣዛራቢ ነይሩ ኣቦ ተቆልዓ መኒ ብዝብል ኣዛራቢ ነይሩ ንሳ ትብሎ ኣቦ ወደይ ብሉፌስ እያ ትብሎ ነይራ እሱ ከዓ እቲ ጥንሲ ናተይ ኣይኮነን ብዙሓት ደቂ ተባዕትዮ ትዘውር ስለዝነበረት ናተይ ኣይኮነን ኢልዋ ንሳ ከዓ ነፍሰ ጡር ኣብ ዝነበረትሉ ግዜ ናይ ዲኤንኤ ቴስት ጌራ ኣቦ ምዃኑ ዘረጋግጽ ወረቐት ኣምፂኣትሉ ነይራ ብሉፌስ ከዓ ኣብ መወዳእታ ናቱ ጥንሲ ነቱ ኣብ ከብዳ ዝነበረ ዕሸል ናቱ ምዃኑ ኣሚኑሉ ነይሩ እዩ ብዝኾነ ግን ኣብቲ ሽዑ ግዜ ጥንስቲ ከላ ተባኢሶም ስለዝነበሩ ከዓ ኣብ ወርሒ መስከረም በታ ዓመት እቲኣ ኣብ 2023 ዓመተ ምህረት ክርስቲያን ሮክ ወዲ ትገላገል ወዲ ትወልድ ነገር ግን ኣብ እዋን ሕርሳ ዘይከም ካልእ ብላይቭ ኣብ ኢንስታግራም ኣትያ ከላ ሓሪሳ እቲ ናታ ናይ ሕርሲ እቲ ናታ ጻዕሪ ብዙሕ ሰብ ብላይቭ ይከታተሎ ነይሩ ነገር ግን እሱ ግን ኣቦ ወዳ ማለት ብሉፌስ እቲ ንሳ ኣብ ሆስፒታል እንዳተጻዕረት ከላ ዝዘርግሓቶ ቪድዮ ንሱ ግን ብኣንጻሩ ኣብ ክለባት ከምኡን ኣብ ምዝንጋዕ ኣብ ጮሮማ ኣብ ከምኡታት ህይወት ነይሩ ንኸገርመኩም ነቲ ዝተወለደ ቆልዓ መፈመሲ ወይ ከዓኒ ንረብሓ እዮም ተጠቂሞምሉ ንሳ ሓንሳብ ናቱ እትብል ሓንሳብ ናቱ ኣይኮነን ትብል ንሱ ከዓ ሓንሳብ ናተይ ኢሉ ይኣምን ሓንሳብ ከዓ ብሕቡእ ዲኤንኤ ቴስት ገይረ እቲ ቆልዓ ናተይ ኣይኮነን ኢሉ እዚ ከምኡ ዝገብሮ ከዓ ብዙሕ ሰብ ከም ዝዛረበሉ ብዙሓት ሰባት ከም ዝገልጾ ከዓ ንረብሖኦም ወይ ከዓኒ ንናይ ሶሻል ሚድያ ቫይራል ንኽወፁ ኣቓልቦ ሰባት ንኽስሕቡ ኢሎም ከም ዝገብሮ እዩ ብዙሕ ሰብ ዝገልጽ በዚ ኮይኑ በቲ ግን ክሳብ ሕጂ ዘሎ ሓቀኛ ኣቦ ናይቲ ቆልዓ ብሉፌስ ምዃኑ እዩ ዝንገር
بزخنا أبز حجي كلتيوم كم تناي قدم ما يكونن زلو تبقى استعراق زبلو يكونن زلو كلتيوم كال إهوت كم زجمرو نناتهم إهوت كم زجمرو زقلت كلتيوم باب وجنم استفعل عليه فيديو تاتيوم زاتو إذا كم زيلو خلق كسب حجي بقاسم ويكأنن موقاس أروتون بإنترنت نسات تعرفوا نسيت عرفا نساب ببزح نجارات يتواصل نولادو نفعبو كم زي كنا بتوسخ كأن نتقول عتي نمأتوي جنزب نرابحة كم زي تقوم اللي أتزاربه مالتي ودي كنا نقليلو كزارب كله نبوز حسابات تنشن سلسحب نرابحه كم زي تقوم اللي أتزارب ولو قد أحجي بحنسا يلون هنا ندم دمود أمبر بوزح حسابات كم زي قلتو كنا تاتهم نبدحر حجي بحنسا كم اللسو كم زي خلو تخولتات كم زي اللي أم زي قلتو إذا تريقوا زلهم قال نستيت خاشما جايدن تبهال جايدن وانت فلتوات خنيقهم قدمي كريستيان روك زنابرت أدى دقو أدى كلتا دقو نبلو فيسيا إذا جايدن كأبوزو حجزيا مس بلو فيس مزخدا دقا أنستيو كتبو أسكالات الرئاء كم أو بلو فيس مس كريستيان فقري أبز جامرولو جزيا نسو مس كريستيان كوينو أب إنترنت بتعمي بزح سئلتاتن فيديوتاتن أبزرق حلو زنابرة جزيا نساخا مس دقا مالت مسناتو دقو نحبار زولدوهم دقوم كوينو بتعمي بزح سئلتات تزرقح نيرا سلام كم زلا بزي بقو صبوق كم زلا أتمثل ويكأني نختار بزح سئلتات تزرقح نيرا زاد جايدن نتبهال أفكاريتون كمون أدى كلتا دقو بيبي ماما تبهيلي أتفلت ناي بلو فيس أكلتا شحن 23 عامة مرتكا بحاجز بلو فيس راب جميرة أبزع عامة زي أكلتا شحن 25 عامة مرتكا بلو فيس كاب كريستيان روك مساعتها بايسو نابتا ناي مجمر تاسبيتو ويكأني أددقو ناب جايدن تماليسو لو مكينا غزيو خا كم زهبا جيفت كم زغبرلا سابرايز كم زغبرا بإنترنت زرغيحون يريو كل نجار كم زغبان أزيو كم زفكران أزيو كم زفتوان كا توسيخو غليصن يريو نجار جن إزي كم زيلو كلو مس كريستيان روك زلو قويقم بأسنكا أيقارصن بزح غزي ناي كريستيان روك شنكيل على أيوعلني أب إنترنت ن كريستيان روك زوقس نجار ويكأنا ناتا دخم قنتات زبلو كيل على أيوعلني إذا زقبرو نجار كأبو زحات سبات كم زبلو ناي كريستيان روك فقري وصلون ويكأني إذا نجايدن أمون سباي كون ناب كريستيان روك مملاسو أيترفني زبلو بتوسخون زا أدى كلتا دقو جايدنين كم أون أفكارتو كريستيان روكن كلتي إنك أبسونكو تبعي سنين جايدن تبلو أن إيك أدمي غزفلت أو كأدمي فيمس مغانو كأدمي زخولو نجار مركبو مسايو دي جميرو كأدمي خيئت بزفلت أزبلين زبقاسا إتياخا أنا عيو زفلتو زبلا أنا عيبان دابلا بزح جزيئين زبقاسا إتبقاسا كأبي إنترنت كم متسرراف حالفو إيد بإيد كي ترفعين تبعي سن أقدم كم زنجاركم كأبو فيس ناي كريبس بحال جانج ميمبر ويكاني أبالي تمت كل جزء زبلكم كأحد سب جانجستر ترى خينو أبال ناي جانج ميمبر ترى خينو أما عالتاو من نبابرو جبان كسرح ناي قدلي مخنياتو كم زمان ما حدا ريخا ويكاني إنجرا خاطب له نجار مشالله بحاشيش مسات بسرق بزتف على لي نجار سلازنا برو مالجو كابت بلو فيس زت تخصصوا له مخنيات كأحد كلتك نجاركمي أتحدن تايم أكل التشعين 20 حدا عامة مرات زي حقاو شقود حيزو سلاس ترخبه بزو قداي زي تخصيصو نيرو دحرا عامت كأكم وخاص زي حقاو شقود حيزو ترخيبون تأثيرو نيرو بتوسخون بزح كزيان نزا كريستيان روك اتبهال أفكاريتو عيني باللي سني باللي جيروس تفعفع كبلا كله كهارما كله بزح كزي بإنترنت الرأس لازنبرة بزو قداي زخا بزح كزي اتخصيصو بزح كزيون تأثيرو نيرو كابزو خلو زقابرو جن اتازخا بدت اتبهال أكل التشان 20 كلتن زقات أما توكسي أنيرا أتاكس خافتنا قتلت فتينكا قبل علسب فتنا قتلت فتينكا اتبل كسي أنيرا اتفتامي خا كما ينيرو بتا عمزتي أب حدا نايت كلب قبل لوس أنجلوس ركب مالتيو بلو فيس مس حدا سبأي باس مس سبأي مستبأسو خا بلو فيس كابت كلب وطيو أب أفدقو خينو نت سبأي كتصبي يجمر ات سبأي كابت نايت كلب مسوات بلو فيس نت سبأي تأيايتي كتوكوس قلو كلو بناي سكريتي كاميرا تتحيزو كم أون تأثيرو نيريو بز مخنيات زخا دحر مأسارو أبيت مأسرتو كوينو فردون دا تتصبي كولاجن نبوحاسي كوص تفقيدلو أقدم بلو جيرلز كلاب زبل نجركم تنحى إز بلو جيرلز زبل بلو فيز زقرب مدى كوينو أزيو أكاتعي رياليتي شوي إز الرياليتي شو زخا كباد جيرلز زبل كلاب زتبقسيو كم أون إز مدى بزي بدرامان ببقسن زفلت تخاتاتالي فيلم رياليتي شوي اتمدب كأبناي بلو فيس أب لوس أنجلوس أب زركب أم منبر جزء زكايد
እተን ኣብኡ ዝወዳደራ ደቂ ኣንስትዮ ከዓ ኣቓልቦ ሰባት ንምርካብን ኣብኡ መፅን ዝወዳደራ ናብቲ መደብ እቲ መፅን ክወዳደራ ከለዋ ከዓ በኣስን ዕግርግርን ምትህርራምን ምፅራፍን ዘሎ ነገር ይፍቲ ሪያሊቲ ሾው ከምኡውን ብዘይክኡ ከዓ ኦንሊ ፋንስ ዝበሃል መደብ ኣሎ እዚ ኦንሊ ፋንስ ዝበሃል ከዓ ናይ ብሩክ ገርልስ ሪያሊቲ ሾው ድሕሪ ካሜራ ወይ ከዓኒ ብድሕሪ መጋረጃ ዝግበር ነገራት እዮም ዝዝርግሕዎ ብድሕሪ መጋረጃ ዝበኣሳ ዘካትዓ ከምኡውን ዝፀራረፋ ደቂ ኣንስትዮ ናታተን እዩ ዝዘርግሕ ብሉ ፌስ ከዓ ነዚ ኩሉ ነገር ዝገብሮ ምእንቲ ረብሓ እዩ ብሉ ፌስ ብዕሊ ራፕ ዝጀመረሉ ኣብ 2017 ዓመተ ምህረት እዩ ነይሩ بدحر زخاء أكل التشحن 18 مالتيو دحر عمد كا حانت تراكي وص بازي آيو قارت إنكا دحر عمد كا أكل التشحن 19 عمد مهرت كا حانت ميكس يبي وص هاو قتلو كا دحر حدا عمد كا أكل التشحن 20 عمد مهرت لبع الليل بيبن كالو أوتن زساتفت كا حانتي ناي ستوديو ألبوم يوص كم حق بلو فيس كاب رابراتو بتزقبرو رياليتي شون كم اون كا لعلو كل خامستا أفكاريتون كم اون أدودو تباهلا التطوع التتكأس كريستيان روك بقى يزفلت بقى يفهميسو أنا ون بتدرفتاتو زي كون كوزفلتو بتناي كلتيوم أكل التشحن إسران كلتن إسران سلستان زقبرو زنبرو توكسيك زخون ريليشنمو محبرة ومرخبيتاتو تقم زبقى سو زنبرو بوئي إدفلتو أنا كوينو زتسمعني بلو فيس نبزهي وتزنخاتو تكاند زقبرو كوينو زتسمعني فتحنا يبقونا أديهم سبقوا له كتب الكلا أبو أخام سدي له كتب الكلا زغال عزي حاقف سلازر خبه كابتاك أن من قد ويكاني كابتاك أنعت من قد اتبهال كوات كيلو إذن جارزيز حلفك وأنت هنا أبز حجز قبرو زلو خا السن كبون إتا أفكاريتو كريستيان روك اتبهال مالتيو كلتا حرامس كباسو كلو سعريه السادي زبهال السن السان كباسو كلو اتوال حانت زي فلت بزي فقادو زتا ولده نيشتاي قلعة أمونغو أميه السلو بزخنا نلو معت تاريخنا أبزي أخلنا نلو معت زمتخلكم مدب نزي أتمثل كم تلمود كأل لايك سبسكرايب شير كومنت فايترس عيوهم كم زبالكم كأ معالتاوي فيديو كزرق حالكم كفتني مشغل كأ معالتاوي كاميرا أيو لايك كم مقبارن شير كم مقبارن أي تحمقوا يخم سسنا يتوتعوا من عمرك عبيتي باي صباح الرحمن